ከመይ ጌርና ዝኸፍል ቴሌግራም ቻናል ክሪኤት ንገብር፣ ከምኡ እውን ብማሕበራዊ ሚድያ ብዩቲዩብ፣ ብፌስቡክ፣ ብቲክቶክ ዝፈልጡና ሰባት ኮንታክት ንክገብሩና ከመይ ጌርና ናይ ቴሌግራም ሊንክ ንልእኸሎምን ዝብል ሓደ ብሓደ ከርእየኩም እየ። ክሳብ መወዳእታ ሓቢርኩም ንጽንሑ። መጀመርታ ናብ ቴሌግራም ኣፕ ንኣቱ። ብድሕሪኡ ኣብዛ ታሕቲ ዝኒኣ ናይ እርሳስ ምልክት ልዕሊ እታ ካሜራ ንጥውቓ ማለት እዩ። ብድሕሪኡ ኒው ቻናል ዝብል ንጥውቕ ማለት እዩ። ኣብዛ ኒው ቻናል ካብኡ ኣብዛ ላዕሊ ትሪእዋ ዘለኹም ቻናል ኔም ትብል ኣላ። ኣነ ቱከይ ክሪኤቲቭ ስቱዲዮ ክብላ እየ ማለት እዩ። ቱከይ ክሪኤቲቭ ዲዛይን ኢለ ክጽሕፋ እየ። ሕጂ ኣብዚ ኦረዲ ቴሌግራም ከፊትና ኣለና፣ ነገር ግን ቻናል ኢና ክሪኤት ንገብር ዘለና ማለት እዩ። ብድሕሪ እዚ ከምዚ ኢልና ምስ ጸሓፍና እዛ ታሕተወይቲ ዲስክሪፕሽን እውን ክንጽሕፈላ ኢና ማለት እዩ። ብዛዕባ እቲ ትሰርሕዎ ነገር ዲስክሪፕሽን ማለት ገለጻ ትህብዎ ማለት እዩ። በቃ ብዛዕባ እቲ ቻናል ዝሰርሖም ስራሕትታት ሕጽር ኣቢልኩም ኣብዚ ትጽሕፍዎ ማለት እዩ። ንኣብነት ኣነ ተወሰነ ክጽሕፈሉ እየ። ከምዚ ገይረ ምስ ጸሓፍኩ ብድሕሪኡ ኣብዛ ላዕሊ እኒኣ ራይት እየ ክወቕዓ ማለት እዩ። ኣብዛ ላዕሊ ዝኒኣ ራይት ክወቕዓ እየ ማለት እዩ። ስለዚ ክሪኤቲቪቲ ዲዛይን፣ ግራፊክ ዲዛይን ትሬኒንግ፣ ካብኡ ኣብዛ ራይት ወቒዐ ይሓልፍ ማለት እዩ። ኣብዛ ላዕሊ እኒኣ ምስ ሓለፍኩ ፐብሊክ ቻናል እና ፕራይቬት ቻናል ኢሉ የምርጸኒ እዩ ማለት እዩ። ኣነ ግን ደልየ ዘለኹ ፐብሊክ ቻናል እዩ ማለት እዩ። ምኽንያቱ ናብ ኩሉ ሼር ንኽንብሎ ኢና ደሊና ዘለና እቲ ሊንክ ማለት እዩ። ኣብዚ ሕጂ እንታይ ይብለና ኣሎ? ካብ ሓሙሽተ ዘይበዝሕ ፐብሊክ ሊንክ ኣቐምጥ ይብለና ኣሎ ማለት እዩ። ብሽምና እውን ክኸውን ይኽእል እዩ፣ ወይ ከዓ ኣሕጽር ኣቢልና ንጥቀመሉ ክኸውን ይኽእል እዩ ማለት እዩ። እዛ ሊንክ እዚኣ ናብ ካልኦት ጸኒሕና ሼር ስለ ንገብራ እዛ ሊንክ እዚኣ ማለት እዩ። ንኣብነት ብቁጽሪ ክትጅምር የብልካን እዩ ዝብል፣ ብፊደል ክትጅምሮ ኣለካ እዩ ዝብል ማለት እዩ። እንተዘይኮይኑ ሶሪ እናበለ ኣይሕልፍን ማለት እዩ። ኣብዚኣ ብደንቢ ጌርና ጥንቃቐ ጌርና ክንርስዖ ዘይንኽእል ሓሙሽተ ቃላት ክንገብሮ ኣለና ማለት እዩ። ኣነ ሕጂ ሳክ 27 ኢለያ እኒኹ፣ ኣቫይላብል ኢላ ክተሕልፈኒ እያ ማለት እዩ። ብድሕሪ እዚ ራይት ወቒዐ ናብ ቀጻሊ ኔክስት ይኸድ። ኣብዚ እንታይ ኢልና እኒኤ? ኣድ ሳብስክራይበርስ ኢልና እኒኤ። ሰሌክት ጌርና ኣድ ክንገብሮም ንኽእል ሰባት ንመርጽ ማለት እዩ። ክንዲ ደስ ዝበለና ሰብ ክንመርጽ ንኽእል ኢና። ንመጀመሪ ኣነ ሕጂ ንኣብነት ሸሞንተ ሰባት ሰሌክት ገይረ ከእትዎም እየ ማለት እዩ። ብድሕሪኡ ኣብዛ ታሕቲ እኒኣ ቀስቲ ነኺእና ንሰግራ ማለት እዩ። ብድሕሪኡ ቻናል ክሪኤት ኮይኑ ኣሎ ማለት እዩ። ካብኡ ብምቕጻል ኣብዛ ፕሮፋይል ንነክእ እሞ እዛ ፕሮፋይል እኒኣ ንኽእ ነብላ። ካብኡ ብድሕሪኡ መጀመርያ t.me/saak27 ዝኒኤ እዚኣ እታ ትኽክለኛ ሊንክ። ካብኡ ድማ እዛ ሳብስክራይበር ክንደይ ከም ዘለውና ንሪኦ። ብድሕሪኡ ኣብዚ ቻናል ሴቲንግ ዝብል ኣቲና ኩሉ ነገር ክንሪኦ ንኽእል ኢና ማለት እዩ። ሕጂ ድማ ኣብዛ ፕሮፋይል ኣይከን ብምንካእ ፎቶ ከቨር ክንገብረሉ ኢና ማለት እዩ ነቲ ቻናልና። ኣብዛ ጋላሪ ትብል ነኺእና ዘዳለኽዋ ኣላ ኣነ ክገብረላ እየ ማለት እዩ። ሎጎ ነዛ ቻናለይ እዚኣ ክገብረላ እየ። ራይት ወቒዐ ከምዚኣ ገይረ ይቕይረላ ማለት እዩ። ካብኡ ብድሕሪኡ ሕዚ ንኣብነት ኣነ ሄሎ ኢለ ክጽሕፍ እየ ማለት እዩ ኣብዛ መጽሐፊት። ካብኡ ሄሎ ኢለ ምስ ጸሓፍኩ ግን ናብቶም 13 ዓንተዎ ሰሌክት ዝገበርክዎም ሳብስክራይበራተይ ብቐጥታ ይበጽሕ ኣሎ ማለት እዩ። ስለዚ ቴሌግራም ቻናል ከመይ ጌርካ ክሪኤት ከም ዝግበር ኣርእየኩም ኣለኹ። እንደገና ድማ ሊንክና እውን ኣበይ ከም ዝርከብ ሓቢረልኩም እየ ማለት እዩ። ስለዚ እዚ ቪድዮ እዚ ጠቓሚ እንድሕር ደኣ ትብልዎ ኮይንኩም ላይክ፣ ሼር፣ ሳብስክራይብ ብምግባር ኣተባብዑኒ። ብኻሊእ ቪድዮ ክሳብ ንራኸብ ጽንሑ ብሰላም። ሰሰናዩ ንዓኹም።